ሰላም ዝኸበርኩም ተኸታተልቲ ሲነማ ሰመረ፣ ንሕጂ እምበኣር ብምኽንያት ውድድር ክራይተርየም ኣብ ጸጸራት ከባቢ መቓብር ሓርበኛታት ዝተኻየደ ውድድር እየ ሒዘልኩም ቀሪበ ዘለኹ። እዚ ሎሚ ቀዳም 8 መጋቢት ዝተኻየደ ውድድር ብፈደረሽን ብሽክለታ ዞባ ማእከል ዝተወደበ ኮይኑ፣ ንተካእቲ ተቐዳደምቲ ማውንቴን ባይክ ዝዓለመ እዩ ውድድር ተኻይዱ። ኣብዚ ናይ ሎም መዓልቲ ዝተኻየደ ውድድር ዝተፈላለዩ ክሊ ዕድመ እዮም ተሳቲፎሞ፣ ከምኡውን ተቐዳደምቲ ደቂ ኣንስትዮ ተወሲኸንኦ ነይረን። ፈለማ እምበኣር ኣንጊሆም ውድድሮም ዘካየዱ ተቐዳደምቲ ክሊ ዕድመ 13 14 እዮም። እዞም ተቐዳደምቲ እዚኦም ኣብቲ ሓደ ዙርያ 1.8 ኪሎ ሜትር ዝሽፍን ነበረ 17 ዙርያ እዩ ተዋሂብዎም። 30 ኪሎ ሜትር ንምሽፋን ድማ 70 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ንኣሽቱን ተካእትን ተቐዳደምቲ ክሊ ዕድመ 13 14 ድማ ንውድድሮም ኣብ ሰዓት 38.4 ኪሎ ሜትር እንዳረገጹ እዮም ዛዚሞሞ ዘለዉ። እዚ ውድድር ሎም መዓልቲ ዝተኻየደ ናይ ክራይቴርየም እምበኣር መሳጢ ብዝኾነ ውድድር እዩ በዞም ተካእቲ ህጻናት ተቐዳደምቲ ተኻይዱ። ኣብ ናይ መወዳእታ ዝተረኽበ ውጽኢት ድማ ተቐዳዳማይ ስዒድ ጀማል ካብ ጋንታ ጎዳይፍ እዩ ቀዳማይ ኮይኑ ተዓዊትሉ። ካልኣይ ናድኣብ ሙሴ ካብ ጋንታ ቀይ ባሕሪ፣ ሳልሳይ ላሜክ ገብረ መስቀል ካብ ጋንታ ትጽቢት፣ ራብዓይ ኖህ ሚኪኤል ካብ ጋንታ ጎዳይፍ፣ ሓምሻይ መርሃዊ ዘሚኪኤል ካብ ጋንታ ሳሊና፣ ሻድሻይ ኤቨን ተፈሪ ካብ ጋንታ ቀይ ባሕሪ፣ ሻውዓይ ቅዱስ ኣተሽም ካብ ጋንታ ሳሊና፣ ሻሙናይ ሱራፊኤል ሰመረ ካብ ጋንታ ኣድማስ፣ ታሽዓይ ህያብ ዮሴፍ ካብ ጋንታ ቀይሕ ባሕሪ፣ ከምኡውን 10ይ ወዲ ጋንትኡ እሰይ ሚኪኤል እዩ ክሳብ 10ይ ናይ መድረኽ ዓወት ኣመዝጊቦም። እዞም ተቐዳደምቲ እዚኦም በዚ ናይ ሎም መዓልቲ ዘካየድዎ ውድድር እውን ስዒድ ጀማል ካብ ጋንታ ጎዳይፍ ቀዳማይ ኮይኑ ብምዕዋት ወርቂ መዳልያ ተሸሊሙ ኣሎ። ነዳኣብ ሙሴ ካብ ጋንታ ቀይሕ ባሕሪ ብሩር መዳልያ፣ ሳሙኤል ገብረ መስቀል ካብ ጋንታ ትጽቢት እውን ነሃስ መዳልያ ተሸሊሞም ኣለዉ። ተካእቲ ተቐዳደምቲ እዮም ህጻናት ክሊ ዕድመ 13ን 14ን ኣብ ሰዓት ከኣ 38.4 ኪሎ ሜትር እዮም ረጊጾም። ስለዚ በዚ ሒዞሞ ዘለዉ ኣበጋግሳ ድማ ንዝለዓለ ደረጃ ክስጉሙ ምዃኖም እዩ ዘርእየካ እዞም ተካእቲ ተቐዳደምቲ። ብምቕጻል ክሊ ዕድመ 15 16 እዮም ውድድሮም ኣካይዶም። እዞም ተቐዳደምቲ እዚኦም እውን 20 ዙርያ እዩ ተዋሂብዎም። እዚ ማለት ከኣ 36 ኪሎ ሜትር እዩ፣ ሓደ ዙርያ 1.8 ኪሎ ሜትር ስለ ዝሽፍን፣ እዞም ተቐዳደምቲ እዚኦም እውን 38 ኪሎ ሜትር ኣብ ሰዓት እዮም ረጊጾም። ስለዚ ትስፉ ዝኾነ ኣበጋግሳ እዩ ዘለዎም ተካእቲ ማውንቴን ባይክ ከም ምዃኖም። ካብዚኦም ነስረላህ ዓብደረዛቅ እዩ ካብ ጋንታ ገጀረት ቀዳማይ ኮይኑ ተዓዊትሉ። ካልኣይ ኩሩቤል ሃብተማርያም ካብ ጋንታ ጎዳይፍ፣ ሳልሳይ ሻሎም ኣለም ካብ ጋንታ ትጽቢት፣ ራብዓይ እውን ኣሌክሳንደር ህብትዝጊ ካብ ጋንታ ትጽቢት ኮይኖም እዮም ነዚ ውድድር ኣብ መዕለብኡ ኣብጺሖሞ። ካብ ሓምሻይ ክሳብ 10ይ ንዝተዓወቱ ተቐዳደምቲ እውን ሓምሻይ ሄንሪ ኣልኣዛር ካብ ጋንታ ቀይሕ ባሕሪ፣ ሻድሻይ ሰናይ መንግስተኣብ ብውልቂ፣ ሻውዓይ ሲምሶም ክፍላይ ካብ ጋንታ ትጽቢት፣ ሻሙናይ ኣዶናይ ተስፎም ብውልቂ፣ ታሽዓይ ተኽሊኖ ተመስገን ካብ ጋንታ ኣሰር፣ 10ይ ሙሴ ኣብርሃም ካብ ጋንታ ሳሊና ኮይኖም እዮም ዛዚሞሞ። ስለዚ በዚ ናይ ሎም መዓልቲ ዝተኻየደ ኣብ መወዳእታ ዝረኸብዎ ውጽኢት ድማ ቀዳማይ ነስረላ ዓብድረዛቅ ካብ ጋንታ ገጀረት ወርቂ መዳልያ፣ ካልኣይ ኩሩቤል ሃብተማርያም ካብ ጋንታ ጎዳይፍ ብሩር መዳልያ፣ ሳልሳይ ሻሎም ኣለም ካብ ጋንታ ትጽቢት ነሃስ መዳልያ ድማ ተሸሊሞም ኣለዉ። ኣብ ተቐዳደምቲ ተካእቲ ማውንቴን ባይክ ደቂ ኣንስትዮ ኣብ ዘካየድኦ ውድድር ምስ እንዕዘብ ድማ እዘን ተቐዳደምቲ እዚአን ካብ ፈለማ ኣትሒዘን ብዝበለጸ ጉዕዞ እየን ኣካይደን። ንውድድረን ድማ 36 ኪሎ ሜትር እዩ ተዋሂብወን ነይሩ። 29 ተቐዳደምቲ እየን ኣብቲ ውድድር ተረኺበን። ብዝበለጸ ዝኾነ ኣቃውማን ኣጻውታን ተስፋ ዘለወን ተካእቲ ተቐዳደምቲ እየን ድማ ናይ ሎም መዓልቲ ከሪኣና ብዝወዓላ ብሉጽ ጸወታ ክልተ ግዜ ድማ ኢንተርሚድየት ነይርወን እዩ ኣብ መንጎ ቅጽበታዊ ውድድር ኣካይደን። ኣብቲ መንጎ ዝተኻየደ ናይ ኢንተርሚድየት ቅጽበታዊ ውድድር ንቐዳማይ ሓሙሽተ፣ ንኻልኣይ ሰለስተ፣ ንሳልሳይ ክልተ፣ ንራብዓይ ሓደ ነጥቢ ዘውህብ ነይሩ። ኣብ ዘካየድኦ ናይ ኢንተርሚድየት ቅጽበታዊ ውድድር ድማ ቀዳመይቲ ማሙቕ ተወልደ ካብ ጋንታ ትጽቢት ሓሙሽተ ነጥቢ ክትረክብ እንከላ፣ ካልኣይቲ ራሄል ብርሃነ ካብ ጋንታ ጋላ ነፍሒ ሰለስተ ነጥቢ፣ ሳልሰይቲ ደሴት እየብ ካብ ጋንታ ትጽቢት ክልተ ነጥቢ፣ ራብዐይቲ ዕድል ተስፋ ገርግሽ ካብ ጋንታ ሰራዊር ሳዋ ሓደ ነጥቢ ረኺበን እየን ኣብቲ ናይ መዛዘሚ ቅጽበታዊ ውድድር ኣምሪሐን። ካብ ግዜ ናብ ግዜ ፍጥነተን ናህረን እናወሰኻ ኣብ ዝኸዳሉ ዝነበራ ድማ ራሄል ብርሃነ ካብ ጋንታ ጋላ ነፍሒ ንመወዳድርታ ብሓያል ናህሪ ብምውጻእ ፈልያ እያ ቀዳመይቲ ኮይና ተዓዊታ። ኣብ መወዳእታ ዝወሃብ ዝነበረ ነጥቢ ድማ 8-6-5-4-2 ንቐዳሞት ሓሙሽተ ዕዉታት ብምሃብ እዩ ተዛዚሙ። ራሄል ብርሃነ ካብ ጋላ ነፍሒ ድማ ካብ መወዳድርታ ብነዊሕ ፈልያ ቀዳመይቲ ኮይና ብምዕዋት ሸሞንተ ነጥቢ ከሲባ። ራሄል ብርሃነ ኣብ ቀዳመይቲ ኢንተርሚድየት ሰለስተ ነጥቢ ብምርካባ ድማ ንነጥባ ናብ 11 ኣበሪኻቶ እያ ሕንጻጽ ረጊጻ። ካልኣይቲ ካብ ዓባይ ጉጅለ ብቅጽበታዊ ውድድር ረቲዓ ቀዳመይቲ ኮይና ዝተዓወተት ካብ ጋንታ ሳሊና ዋሂድ ኤፍሬም እያ። ዋሂድ ኤፍሬም እውን ሽዱሽተ ነጥቢ ከሲባ እያ። ሳልሰይቲ ደሴት እየብ ካብ ጋንታ ትጽቢት ሓሙሽተ ነጥቢ፣ ራብዐይቲ ዕድል ተስፋ ገርግሽ ካብ ጋንታ ሰራዊር ሳዋ ኣርባዕተ ነጥቢ፣ ሓሙሸይቲ ማሙቕ ተወልደ ካብ ጋንታ ትጽቢት ክልተ ነጥቢ ረኺበን። በዚ ኣብ ክልቲኡ ቅጽበታዊ ውድድር ዘካየድኦ ተደጊፈን ድማ ራሄል ብርሃነ ነጥባ ናብ 11 ክብ ብምባል ቀዳመይቲ ተዓዋቲት ውድድር ክራይተርየም 2025 ናይ ተካእቲ ተቐዳደምቲ ማውንቴን ባይክ ብምዃን ወርቂ መዳልያ ተሸሊማ ኣላ። ካልኣይቲ ማሙቕ ተወልደ ሽዱሽተ ነጥቢ ኣብ ውህሉል ኣመዝጊባ። እዛ ተቐዳዳሚት እዚኣ ኣብ ቀዳመይቲ ቅጽበታዊ ውድድር ቀዳመይቲ ስለ ዝተዓወተት ሓሙሽተ ነጥቢ እያ ኣመዝጊባ። ኣብዛ ናይ መወዳእታ ድማ ሓሙሸይቲ ኮይና ሓንቲ ነጥቢ እያ ኣመዝጊባ። ስለዚ ኣብ ክልቲኡ ነጥቢ ምምዝጋባ ብተመሳሳሊ ነጥቢ ሳልሰይቲ ኮይና ንዝተዓወተት ዋሂድ ኤፍሬም ብሽዱሽተ ነጥቢ ሳልሰይቲ ኮይና እያ ተዓዊታ። ማሙቕ ተወልደ ድማ ኣብ ክልቲኡ ነጥቢ ብምምዝጋባ ካልኣይቲ ብሩር መዳልያ ተሸሊማ ኣላ። ዋሂድ ኤፍሬም ዋላ ሽዱሽተ ነጥቢ ደኣ ማዕረ ማሙቕ ተመዝግብ እምበር ኣብታ ናይ መወዳእታ ጥራሕ ብምምዝጋባ ብመዓልቲ ቀዲማ ተሸላሚት ናይ ናሃስ መዳልያ ኮይና ኣላ ዋሂድ። ስለዚ እዘን ተካእቲ ተቐዳድምቲ ደቂ ኣንስትዮ ከምዚ ዝረኣናዮ ብሉጽ ጸወታ እየን ኣርእየናና። ንመጻኢ ድማ ክቕጽልኦ ካብዚ ንላዕሊ ምሉእ ተስፋ እዩ ዘለና። ኣብ መወዳእታ ውድድሮም ዘካየዱ ተቐዳደምቲ ዓበይቲ ማውንቴን ባይክ ክሊ ዕድመ 17ን ልዕሊኡን እዮም። እዞም ተቐዳደምቲ እዚኦም እውን ክልተ ኢንተርሚድየት ምስታ ናይ መወዳእታ ተደሚሩ ክልተ ቅጽበታዊ ውድድር እዮም ኣካይዶም። ኣብታ ቀዳመይቲ ቅጽበታዊ ውድድር ተቐዳዳማይ ጋንታ ትጽቢት ሄኖስ ተኪኤ ቀዳማይ ኮይኑ ብምዕዋት ሓሙሽተ ነጥቢ ተዓዊቱ። ካልኣይ ሴም ሃይለ ካብ ጋንታ ሳሊና ሰለስተ ነጥቢ፣ ሳልሳይ ሴም ኣፈወርቂ ካብ ጋንታ ንስሪ ክልተ ነጥቢ፣ ራብዓይ ሴም ምርሃዊ ካብ ጋንታ ትጽቢት ሓደ ነጥቢ ኣመዝጊቦም እዮም ነታ ናይ መወዳእታ ቅጽበታዊ ውድድር ኣካይዶማ። ኣብ መወዳእታ ቅጽበታዊ ውድድር እውን ሴም ሃይለ ካብ ጋንታ ሳሊና ኣብ ቀዳመይቲ ካልኣይ ኮይኑ ተዓዊቱ ሰለስተ ነጥቢ ረኺቡ ነይሩ። ኣብዛ ናይ መወዳእታ ቀዳማይ ኮይኑ ብምዕዋት ሰለስተ ነጥቢ ምስ ሸሞንተ ተደሚሩ 11 ነጥቢ ብምርካብ ወርቂ መዳልያ ተዓዋቲ ናይ ክራይተርየም 2025 ኮይኑ ኣሎ። ሴም ኣፈወርቂ ኣብ ቀዳመይቲ ሳልሳይ ኮይኑ ብምዕዋቱ ክልተ ነጥቢ ረኺቡ ነይሩ። ኣብዛ ናይ መወዳእታ ድማ ሽዱሽተ ነጥቢ እዩ ረኺቡ። ስለዚ ሄኖስ ተኪኤ ሓሙሽተ ነጥቢ ኣብ ቀዳመይቲ ብምርካቡ ሳልሳይ ኮይኑ ኣብዛ መወዳእታ ብምዕዋት ድማ ኣርባዕተ ነጥቢ ስለ ዝረኸበ ትሽዓተ ነጥቢ ብምምዝጋብ ሄኖስ ተኪኤ ተዓዋቲ ብሩር መዳልያ ኮይኑ ኣሎ። ተዓዋቲ ነሃስ መዳልያ ብምዃን ውድድሮም ዛዚሞም ኣለዉ። ክቡራት ተኸታተልትና፣ እዚ ዘቕረብናልኩም ናይ ተካእቲ ተቐዳደምቲ ማውንቴን ባይክ እዩ። ንሕጂ እምበኣር ሴም ሃይለ ተዓዋቲ ውድድር ክራይቴርየም 2025 ናይ ዓበይቲ ማውንቴን ብ11 ነጥቢ እዩ ኮይኑ ተሸሊሙ ዘሎ። ሴም ሃይለ እንታይ ዓይነት ምድላው ከም ዝገበረ ተወኪስናዮ ኣለና። ናባኹም ከብሎ እየ። ሰናይ ምክትታል። ሴም ሃይለ ይበሃል። ዝወዳደረላ ጋንታ ጋንታ ሳሊና። ሕጂ ስጊራ ዓቢ ናበይ ዝተፀወታ ማለት እዩ። 45 ኪሎ ሜትር ፀኒዓ። ኣብ 45 ኪሎ ሜትር ከዓ ኣብ ኢንተርኔት ካልኣይ ኣምፂአ። ፋይናል ከዓ ቀዳማይ ክዕወተላ እየ። ፅቡቕ ሴም፣ ካብ መወዳድርትኻ ከመይ ነይሮም ሎሚ? እስኻ ንፈለማ ግዜ ኢኻ ኣብዚ ካታጎሪ እዚ ዲቪዥን ሰጊርካ፣ ንጋንታ ሳሊና ድማ ኣብ በኹሪ ውድድርካ ዳርጋ ክንብሎ ንኽእል ኢና ናይዚ ዓመት እዚ፣ እዚ ዓወት እዚ ናይ ክራይቴርየም ተዓዊትካ ኣለኻ። ዝመፅእ ዘሎ ውድድራት እውን እንታይ ሓላፍነት ከሸክመካ እዩ? ብሓፈሻ ኣብዚ ናይ ሎም መዓልቲ ዝገበርኩሞ ክልተ ናይ ኢንተርሚዲየት ውድድር ከ ክንደይ ኣብታ ናይ መንጎ ኸ ረኺብካ ዲኻ? ከመይ ነይሩ እቲ ውድድር? ረኺበ፣ ኣብታ ናይ መንጎ ካልኣይ ረኺበ። ፅቡቅ እዩ ነይሩ ፀወታ። ኣዝዩ መወዳድርትና ከዓ ብርቱዓት እዮም። ኣዝዩ ብርቱዕ ፀወታ ነይሩ። ንዕኦም በዲሀ ከዓ ቀዳማይ ክሳዕ ክኢለ። ፅቡቅ ሴም፣ እስኻ ኣብ ክልተ ዝተገብረ ናይ ቅፅበታዊ ውድድር ኣብታ ናይ መንጎ ካልኣይ፣ ኣብዛ ናይ መወዳእታ ከዓ ተዓዋቲ ኮይንካ ኣለኻ። ስለዚ ቀንዲ ፊልድኻ ኣብ ምንታይ እዩ? ኣብ ናይ ቅፅበታዊ ውድድር ዲኻ ክኢላ ዋላስ ኣብ ናይ መንገዲ? ከመይ ናትካ ተውህቦኻ? ኣብ ናይ ቅፅበታዊ ውድድር ኣብ ቦላታ ማለት እዩ። ቦታታት እየ ዝገብር። ኩሉ ክኸይድ ከዓ ደሓን እየ። ፍትን እየ ከዓ። ፅቡቅ። ሕጂ ጋንታ ሳሊና ከመይ ኣላ ኣብዚ እዋን እዚ? እስኻ ካብ B ናብ A ሰጊርካ ኣለኻ። እታ ጋንታ እውን ኣብ ኩሉ ካታጎሪ እያ ትሕዝ። ብደቂ ኣንስትዮ እውን ዋሂድ ብሳልሳይ ፖድየም ኮይና ተዓዊታ ኣላ። ስለዚ ጋንታ ሳሊና ከመይ ትገልፃ? ኣተሓሕዛኹም ከመይ? ኮሚቴ ኣለውና፣ ፅቡቃት እዮም ኩሎም። ኣተሓሕዛና ገለ ብኮሚቴን ብሰልጠንትና ከዓ ክንመስሎም ንኽእል። ኣብ ዝተረፈ ከዓ ጋንታይ ክሰልጥን ደሊ ገዛይ ስድራ ቤተይ ንዓኹም ከዓ ንዓኻ ነዚ ዕድል ዝሃብኩም ሰብ ኣመስግነኩም። ፅቡቅ ሴም፣ ደኺምካ ኣለኻ። ሓንቲ ሕቶ ክሓተካ እየ። እስኹም ተጠርኒፍኩም ትሬን ከም ትገብሩ ብኮሚቴ ብኣሰልጣኒ ከም ዘለኩም ትሕብረና ኣለኻ። ቅድድም ብሽግለታ ካብ ዝደለዎ ንላዕሊ ናይ ሃገርና ንክዓቢ እንታይ ክግበር ኣለዎ ኢልካ ትሓስብ? ፀወታታት ገለ ክበዝሕ ኣለዎ። ኪሎ ሜተራት ከዓ ክበዝሐልና ኣለዎ። ፅቡቅ፣ ፅቡቅ ሴም፣ እንኳዕ ሓጎሰካ። ንሕና እውን ኣብ ዝመፅእ ብዓቢ ዓወት ክንራኸብ ኢና። የቐንየልና። ሰላም ክቡራት ተኸታተልትና፣ ከመይ ጸኒሕኩም? ንሕጂ እምበኣር ንውድድር ክራይቴርየም ኣስመራ ዝምልከት ውጽኢት ሒዘልኩም ቀሪበ ኣለኹ። ሰናይ ምክትታል። ዓመታዊ ብፌደሬሽን ብሽግለታ ዞባ ማእከል ተወዲቡ ዝካየድ ውድድር ክራይቴርየም ኩሎም ተቐዳደምቲ ዳኮርሶ ዝሳተፍዎ ኣብ ቀንዲ ጎደናታት ኣስመራ ሰንበት 9 መጋቢት ተኻይዱ። ኣብቲ ሓደ ዙርያ 2.4 ኪሎ ሜትር ዝሸፈነ ውድድር ካብ ሚኒስትሪ ትምህርቲ ጀሚሩ ሲቲ ፓርክ፣ ከረን ሆቴል፣ ተረስተለ ኣብ ጎደና ሓርነት ብምስንጣቕ ድማ ኣብ ሚኒስትሪ ትምህርቲ ዝተዛዘመ ውድድር እዩ ነይሩ። እዚ ውድድር እዚ ኩሎም ተቐዳደምቲ እዮም ተሳቲፎሞ። ፈለማ እምበኣር ኣንጊሆም ውድድሮም ዘካየዱ ተቐዳደምቲ ዩዝ ሳልሳይ ዲቪዥን እዮም ነይሮም። እዞም ተቐዳደምቲ እዚኦም ድማ 40 ኪሎ ሜትር ንምሽፋን እዮም ውድድሮም ፈሊሞም። ቀዳማይ ኣሚነዳብ ወልደ ዮሃንስ ብ8 ነጥቢ ካብ ጋንታ ትጽቢት፣ ካልኣይ ናታን ሳሙኤል ብ7 ነጥቢ ካብ ጋንታ ደንደን፣ ሳልሳይ እሰይ ሳምሶም ብ6 ነጥቢ ካብ ጋንታ ናትና ድማ ዕዉታት ኮይኖም ኣብ መወዳእታ ኣብ ፖድየም ደይቦም። ቀጺሎም ጁኒየር ተቐዳደምቲ ደቂ ተባዕትዮ ክሊ ዕድመ 17ን 18ን እዮም ውድድሮም ኣካይዶም። 46.3 ኪሎ ሜትር ድማ ኣብ ሰዓት ብምርጋጽ ውድድሮም ኣብ መዕለቦ ኣብጺሖም። ቀዳማይ ዮናታን ቴድሮስ ካብ ጋንታ ደንደን ብ14 ነጥቢ፣ ካልኣይ ኤሉድ ክፍሎም ካብ ጋንታ ኤሪተል ብ9 ነጥቢ፣ ሳልሳይ ፍጹም ብርሃነ ብውልቂ ብ6 ነጥቢ ድማ ናይ ወርቅን ብሩርን ነሃስ መዳልያ ክሽለሙ ክኢሎም። ተቐዳደምቲ ደቂ ኣንስትዮ ኣብ ዘካየድኦ መሳጢ ውድድር ዓበይትን ጁኒየርን ተሓዋዊሰን እየን ውድድረን ኣካይደን። ኣብ መወዳእታ ድማ ክልቲአን ተቐዳደምቲ ናይ ጁኒየርን ናይ ዓበይትን በበይነን ሽልማት እዩ ተዋሂብወን። እዘን ተቐዳደምቲ እዚአን ኣብ ዘካየድኦ ናይ ሎም መዓልቲ መሳጢ ውድድር ንውድድረን 39 ኪሎ ሜትር ኣብ ሰዓት ብምርጋጽ እየን ኣብ መዕለቦ ኣብጺሐን። ኣብ ናይ መወዳእታ ዝተኻየደ ቅጽበታዊ ውድድር ድማ ተቐዳዳሚት ሞናሊዛ ኣርኣያ ካብ ጋንታ ዓረግ ምስ ቤትኤል ኤፍሬም ካብ ጋንታ ደቡብ ንመወዳድርተን ብነዊሕ ፈልየን ቀዳመይትን ካልአይትን ኮይነን እየን ተዓዊተን። ብውህሉል ኣብ ዝተኻየደ ናይ ኢንተርሚድየት ቅጽበታዊ ውድድር ድማ ቀዳመይቲ ዕውቲ ኣብ ናይ ዓበይቲ ሞናሊዛ ኣርኣያ ካብ ጋንታ ዓራግ ብ8 ነጥቢ፣ ካልአይቲ ናርዶስ ጸጋይ ካብ ጋንታ ደቡብ ብ7 ነጥቢ፣ ሳልሰይቲ ሄርሜላ ስምዖን ካብ ጋንታ ደቡብ ብ6 ነጥቢ ናይ ወርቂ ብሩር ነሃስ መዳልያ ክሽለማ እንከለዋ፣ ብሓፈሻ ጁኒየር ተቐዳደምቲ ውፅኢት ኣብ ናይ ክልቲኡ ብሓንሳብ እየን ፀወታ ኣካይደን። ናርዶስ ጸጋይ ካብ ጋንታ ደቡብ ቀዳመይቲ ኮይና ብምዕዋት ደጊማ ወርቂ መዳልያ ክሽለም ከላ፣ ሄርሜላ ስምዖን ካብ ጋንታ ደቡብ፣ ቤትኤል ኤፍሬም ካብ ጋንታ ደቡብ ድማ ስዒበንኣ ተዓዊተን። ኣብ ጁኒየር እንተ ደኣ ርኢና ሰለስቲአን ተቐዳደምቲ ናይ ጋንታ ደቡብ እየን ኣብ ፖድየም ደይበን ናይ ወርቂ ብሩር ነሃስ መዳልያ ድማ ተሸሊመን። በዛ ኣጋጣሚ ፌደሬሽን ብሽክለታ ዞባ ማእከል ንተቐዳደምቲ ብሓንሳብ ውድድር ብምስራዕ ኣብ ሽልማት ግን ነንበይነን ናይ ጁኒየርን ዓበይትን ብዘተኣታተወ ዘተባብዕ ክምጎስን ክምስገን ይግብኦ። ነዚ ዓይነት ስራሕ ድማ ክቕጽለሉን ክደፍአሉን ለበዋና ነመሓላልፍ። ክቡራት ተዓዘብቲ፣ እቲ ናይ መወዳእታ ውድድር ድማ ብዙሓት ተዓዘብቲ ብሃንቀውታ ዝተኸታተልዎን ክጽበይዎ ዝጸንሑን ውድድር እዩ ነይሩ። ኣብዚ ውድድር ድማ ኣብ ኣህጉራዊ ውድድር ተሳቲፎም ኣብ ዙር ኣልጀርያን ሩዋንዳን ዝነበሩ ተቐዳደምቲ ዝተሓወስዎ ውድድር ብምዃኑ ምስ ናይ ውሽጢ ዓዲ ዝነበሩ ተቐዳደምቲ እንታይ ዓይነት ውድድር ከርእዩ ምዃኖም ኩሉ ኣፍቃሪ ስፖርት ዝስሕቶ ኣይነበረን። ከም መርኣያ ናይዚ ድማ 47.5 ኪሎ ሜትር ኣብ ሰዓት ብምርጋጽ ነዚ ናይ 80 ኪሎ ሜትር ዝተሰለዐሎም ውድድር እዮም ኣብ ማዕለቡ ኣብጺሖም። ኣብ ዝተኻየደ መሳጢ ውድድር ድማ ሚልክያስ ማእከለ ብኣንጸባራቂ ዝኾነ ብቕዓት ናይ ቅጽበታዊ ውድድር ብ18 ነጥቢ ካብ ጋንታ ኣስቤኮ ዕውት ውድድር ክራይቴርየም 2025 ብምዃን ወርቂ ማዳልያ ክሽለም ከሎ፣ ወዲ ጋንትኡ ዳንዮም ፍጹም ብርሃን ድማ ብ10 ነጥቢ ስዒብዎ ናይ ብሩር መዳልያ እዩ ተሸሊሙ። ሳልሳይ ናሆም መኮነን ሲምባ ካብ ጋንታ ኤሪተል ብ7 ነጥቢ ነሃስ መዳልያ ብምሽላም ኣብ ፖድየም ክድይቡ ክኢሎም እዮም። ውድድር ክራይቴርየም 2025 ቀጻሊ ዓመታዊ እዩ ዝካየድ ብፌደሬሽን ብሽክለታ ዞባ ማእከል ተወዲቡ። እዚ ክራይቴርየም እዚ ድማ ክራይቴርየም ኮምቢሽታቶ ኣስመራ ተባሂሉ እዩ ዝጽዋዕ። ክቡራት ተኸታተልትና፣ ምስ ዝተፈላለዩ ተቐዳደምቲ ዕዉታት ዘካየድናዮ ድሕሪ ውድድር ናባኹም ከነብሎ ኢና። ሕጂ እውን ሰናይ ምክትታል። ፈለማ እንኳዕ ሓጎሰኪ፣ ተዓዋቲት ናይ ጁኒየርን ናይ ዓበይትን ክልተ ወርቂ መዳልያ ኮይንክለኺ። ውድድር ክራይቴርየም ከመይ ነይሩ? ውድድር ብጣዕሚ ጽቡቕ ነይሩ። ናርዶስ ጸጋይ፣ እስኺ ሓንቲ ካብተን ብቕጽበታዊ ውድድር ትፍለጥ ተቐዳዳሚት ኢኺ። ኣብ ቻምፒዮን ኣፍሪቃ እውን ኣብ ናይ ጽርግያ ተዓዋቲት ኢኺ። ሎም መዓልቲ ዝነበረ ውድድር ምስ መወዳድርትኺ ብምግንዛብ ከመይ ረኺብክዮ? መወዳድርተይ ብጣዕሚ ጽቡቕ ነይሩ። መወዳድርተይ እውን ንፉዓት ሓያላት እየን። ካብቲ ዝነበረና ናይ ቅድሚ ሕጂ ከማን ብዝያዳ ዝበለጸ ስፒድ ኢና ሃሪምናዮ። ጽቡቕ ነይሩ። ናይ ብሓቂ እዎ፣ 39 ኪሎ ሜትር ኣብ ሰዓት ኢኽን ረጊጽክን። ካብ ናይ ቅድሚ ሕጂ እውን ኣባኽን ዝነበረ ሽልማት ብጁኒየርን ብዓበይትን ክልተ ፌደሬሽን ብሽክለታ ዞባ ማእከል ፈላልዩክን እዩ። ዋላ ብሓንሳብ ተተጻወትክን፣ እስኺ ኣብ ክልቲኡ ተዓዊትክለኺ። ስለዚ ከመይ ረኺብክዮ እቲ ናይ ጁኒየርን ዓበይትን ናይ ሽልማት ምምቕቓል? እዎ፣ ምፍልላይና ብጣዕሚ ጽቡቕ እዩ። ምሻሎ ከምቲ ኣብ ጁኒየር ምስ ዓበይቲ ተዓዊትካ ዋላ ምስ ጁኒየር ትሽለም እቲ ብቕዓት እንድዩ። ምስ ዓበይቲ ተወዳዲርና ብጣዕሚ ጽቡቕ ዓወት ኣመዝጊብና ኣለና። ሰለስቴኽን ጋንታ ደቡብ ኣብ ፖድየም ደይብክን እንታይ ተሰሚዐክን? ፍሉይ ሓጎስ በቃ፣ ሳላ ውህደትናን ስምረትናን ዓወት ረኺብና ኣለና። ስለዚ ዘዋሪት ዋንጫ ዞባ ማእከል ዝመጽእ ሰሙን ክትጅመር እዩ። እንታይ ምድላው ክትገብሪ ኢኺ? ኣብዚ ኸ እንታይ ዓወት ክትጽበይ ኢና? ዘዋሪት ኮ ተዳሊና ኢና። ሕጂ ጸወታ ምእታው እዩ ተሪፍና ዘሎ። ብውህደት ሰሪሕናስ ክንዕወት ኢና። እቲ ዘሎ ተስፋና። የቐንየልና ናርዶስ፣ ኣብ ቀጻሊ ብዓወት የራኽበና። Thank you። ሕራይ፣ ተቐዳዳሚት ቤትኤል ኤፍሬም፣ ሎም መዓልቲ ውድድር ክራይቴርየም ሳልሰይቲ ኮይንኪ ተዓዊትክለኺ። ብሓፈሻ ጋንታኹም ጋንታ ደቡብ ሰለስቴኽን ኢኽን ኣብ ፖድየም ደይብክን ነዚ ሽልማት እዚ በቒዕክን ዘለኽን። ከመይ ነይሩ ውድድር? ብጣዕሚ ጽቡቕ። ከመይ ሳላ ተዳሊኹም? ውህደትና ስምረትና እዩ እዚ ዓወት ዝመጽእ ዘሎ። ትሬን ከኣ ከምቲ ዝድለ ኢና ንገብር። በቃ ሳላ ሚካኤል ትኩ ኢና ኣብዚ ደረጃ በጺሕና ዘለና። ቀዳምነት ንኣምላኽ ብጣዕሚ እየ ዘመስግኖ። በቃ ሳላ ውህደት ስምረት ኢና ኣብዚ ደረጃ በጺሕና ዘለና። ስለዚ ኣብ ዘዋሪት ዋንጫ ዞባ ማእከል እዚ ዓወት ንዓኺ እንታይ ሓላፍነት የሸክመኪ? ኣብ ብቕዓት ከም ዘለና እዩ ዝሕብረና። በቃ ሕጂ ከኣ በርቲዐ ሰሪሐስ ናትና ክንገብሮ እቲ ፖድየም ንኸይንወርድስ ኣበርቲዐ ክሰርሕ ማለት እዩ። ሕራይ፣ ንሕና እውን ዝሃብክና ዕድል ነመስግን። ኣብ ቀጻሊ ክሳብ ብዓወት ንራኸብ። የቐንየልና። ሙሴ ካብ ቀይሕ ባሕሪ፣ ቀዳማይ ስዒድ ጀማል ካብ ጎዳይፍ። ሞራል ሃቡ። ኢድኩም ሓፍ ኣብሉ፣ ኣይትቆየታ። ሓፍ ኣብሎ ኢድካ። ኣዚን። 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 ዓንደ ማርያም። እለዮም። ሕጂ እውን ክሊ ዕድመ 15 16 ሻሎም ኣለም ሳልሳይ ተዓዋታይ ካብ ትጽቢት፣ ኩርቤል ሃብተማርያም ካብ ጎዳይፍ፣ ቀዳማይ ናስረላህ ዓብደረዛቅ ካብ ገጀረት። ነዚኦም ሽልማት ዝዕድለልና ፍትሓዊት ኪዳነ ማርያም ብኽብሪ ንዒ። ሞራል ኣቦ፣ ሞራል። ኪዳነ ማርያም፣ ብኽብሪ ንዒ። ሞራል ኣቦ፣ ሞራል። ሓራይ ናባይ። ሞራል ሃብዎ። ናባይ እንካ፣ የላ፣ የማ። ሕራይ የቐንየልና ፍትሓዊት ኪዳነ። ሄለን። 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 ዋይድ ኤፍሬም። ማሙቕ ተወልደ፣ ራሄል ብርሃነ። ሳልሰይቲ ዋይድ ኤፍሬም፣ ካልኣይቲ ማሙቕ ተወልደ፣ ቀዳመይቲ ራሄል ብርሃነ። ተሸለምቲ ኮይነን ኣለዋ፣ ሞራል ሃብወን። ደቂ ኣንስትዮ ኣውራ ነዚኣተን ሞራል ሃብወን። ትማሊ በጋጣሚ ኮይኑ መዓልቲ ደቂ ኣንስትዮ ስለ ዝነበረ፣ በዚ ኣጋጣሚ እዚ ኸዓ ደቂ ኣንስትዮ ንኽሽልማ በቒዐን ማለት እዩ። ስለዚ እንኳዕ ሓጎሰክን። ሕራይ ሞራል ሃብወን። በዚ ኣጋጣሚ እዚ ሓንሳብ፣ ሓንሳብ። 8 መጋቢት መዓልቲ ደቂ ኣንስትዮ ብምዃኑ፣ ደቂ ኣንስትዮ ኸዓ ክብሪ ብኽብሪ ፌደሬሽን ቅድድም ብሽክለታ ዞባ ማእከል ንዐን እዛ መዓልቲ እዚኣ ወፊለን ኣሎ። ሕራይ የቐንየልና ኬቨን ሰለሞን። የቐንየልና። Thank you. ቀጺልና ሳሙኤል። ቀዳማይ ተዓዋታይ ኣሚናዳብ ወልደዮሃንስ ካብ ትጽቢት። ሞራል ሃብዎ። ናባይ፣ ናባይ። ሓንሳብ፣ እንካ፣ ሓፍ። ካብ ደንደን። ሃቦም። እንዳተሸለሙ ኢድኩም ኣይተጣምሩ። ሞራል ሃብዎም። ሕራይ የቐኔልና ሩት ነጋሽ፣ የቐኔልና። ብኽብሪ ናብ ቦታኹም። ናይ ደቂ ኣንስትዮ ናይ ሓፈሻዊ ውድድር ዝተዓወታ ቅድሚኡ ሄርሜላ ስምኦን ካብ ደቡብ፣ ናርዶስ ጸጋይ ካብ ደቡብ፣ ከምኡውን ሞናሊዛ ኣርኣያ ዓራግ፣ ሞራል ሃብዋ። ሃገር ወኪለን ከኣ ከምዚ ኢለን ኣብ ቦድየም መታን ክድይባ ኣብዚ ኢና ነላምደን። እቲ ምድያብ ቦድየም እውን ኣብዚ ተላምደን ኣለካ። ናይ ደቂ ኣንስትዮ ሎም መዓልቲ ሕልፍ ዝበለ 39 ኣብ ሰዓት እየን ተጓዒዘን። ኣራይ ናባይ። ሓንሳብ እንጂ። Thank you. ዲያሞ። Thank you. እዚአን ናይ ጁኒየር ተዓወትቲ እየን። ሰለስቲአን ከኣ ናይ ደቡብ። ምውቕ ዝበለ ጭብጨባ። ሕራይ። ኣራ፣ እንኪ ርጋት፣ ርጋት። ቤላ። ሕራይ። ንሚልክያስ ማእከለ ኣብ ውድድር ቀሪቦም ሃገር ወኪሎም፣ ከምኡ ዳንኤል ፍጹም፣ እንኳዕ ደሓን መጻኹም በሉ። እንኳዕ ደሓን መጻኹም። ብዓወት ተመሊሶም ኣብ ዝኸረ ዓወት ረኺቦም ኣለዉ። እንኳዕ ብሰላም ተመለስኩም። ሓንሳብ ንጽናሕ፣ ሓንሳብ ስእሊ ጽናሕ። ሽልማት ንወድቕ። ሽልማት ምስ ወዳእና ኢኹም ትሳሉ። ሽልማት ምስ ወዳእና ኢኹም ትሳሉ። ምውቕ ዝበለ ጭብጨባ ንሚልክያስ ማእከለ፣ ዳንኤል ፍጹም፣ ኩሎም ዕዉታት ሃገር ወኪሎም ተወዳዲሮም ሕጂ ከኣ ኣብዚ ዓወት ንዓወት ኮይኖም ኣለዉ እሞ እንኳዕ ብደሓን መጻኹም። ክቡራት ተዓዘብቲ፣ ክቡራት ፖሊስ ዞባ ማእከል፣ ከምኡውን እንዳ ዜና፣ ኩላትኩም ቀይሕ መስቀል ኣብዚ ተሳተፍኩም ተዓዘብቲ ምስጋናና እንዳቕረብና፣ በዚ ኣጋጣሚ እዚ ምስጋናና ነቕርብ። ኣብ ካልእ ኣጋጣሚ የራኽበና። የቐንየልና።